ኣብ ከባቢ 3000 ዓመት ቅድሚ ልደተ ክርስቶስ ኣብ ህንዲ ብመልክዕ ባህላዊ ፍወሳ ከም ዝተቐልቀለን ጸኒሑ ኣብ ከባቢታት ግብጺ፣ ቻይና፣ ጃፓን፣ ግሪኽን ሮማን እናተለምደ ምምጽኡን ኣብ መወዳእታ ድማ ብምዕራባውያን ክምዕብል ከም ዝኸኣለ ናይዚ ዓውዲ ዘጽንዑ ክኢላታት የመልክቱ። ኣብ ፈለማ ከም ፍወሳ ጥራይ ዝረአ ዝነበረ ማሳጅ ምስ ግዜ ግን ጥቕምታቱ ዕዙዝ ምዃኑ ክፍለጥ ጀሚሩ። ማሳጅ ዝብል ቃል ካብ ብዙሕ ቋንቋታት ዝማዕበለ ኮይኑ፣ ምትንካፍ፣ ምሕሳይ ወይ እውን ምድራዝ ዝብል ትርጉም ይህብ። ንሰባት በዚ ሜላ ተጠቂምካ ምስጢር ኣካላቶም ብምፍላጥ ንምፍዋስ፣ ንምዝናይ ወይ እውን ንምጽባቕ ዝሕግዝ እዩ። ካብ ዓረብ ማሳ ዝብል ክመጽእ ከሎ፣ ካብ ፍሬንች ማሰር ኤንድ ካብ ግሪክ ከኣ ኣማሲን ዝብል ቋንቋ እዩ ነይርዎ። እዞም ሰለስቲኦም ክንሪኦም ከለና፣ ማሳ ማለት ምትንካፍ ወይ ከኣ ታች ክኸውን ከሎ፣ ማሰር ማለት ከኣ ምሕሳይ። ኣማሲን ከኣ ዘ ሴም ከምኡ ምስ ማሰር፣ ክልቲኦም ምሕሳይን ምድራዝን ዝብል ሽም ተዋሂብዎ ማለት እዩ። ስለዚ ጀነራሊ ብሓፈሻ ናብቲ ማሳጅ ዝብል ኣመር ኣትዩ ቃል ማለት እዩ። ስለዚ እታ ማሳጅ ትብል ዎርድ ሲምፕሊ ምድራዝ ማለት እያ። ሕጂ እታ ቃል ማሳጅ ማለት ምድራዝ ማለት እያ። ሓፈሻዊ ክንሪኦ ከለና ግን እቲ ዴፊኒሽን ወይ ከዓ ርኢ ክነብሎ ከለና ማሳጅ ማለት ንኩሉ ሲስተምስ ወይ ከዓ ነቲ ኣብ ኣካላትና ዘሎ ሲስተምስ ምብርባር ወይ ከዓ ምንቅስቃስ ማለት እዩ። ኣብዚ እዋን እዚ ማሳጅ ኣብ ምዝናይ ዘድሃበ ዘምስል እኳ እንተኾነ፣ ከምቲ መበገሲኡ ግን ዝያዳ ኣብ ምፍዋስ ዝተፈላለዩ ጸቕጥታት ናይ ኣእምሮ፣ ጭዋዳታት ካልእ ዓቢ ግደ ከም ዘለዎ በሪሁ ኣሎ። ሓደ ሓደ እዋን ከምዚ ቁሩብ ድኽም ኢልካ ገለ መጺኻ ክስታይ ክትገብር ከለኻ፣ ነቲ ዝነበረካ ድኻም ከኣ ይፈትሓልካ እዩ። ዋላ ነቲ ጅማውትኻ ገለ መታት ፍኹስ ይብለካ ኩሉ ነገር። ጽቡቕ እዩ። ቀንዲ ማሳጅ ፍወሳ እዩ ወይ ከዓ ምዝናይ እዩ። ብሓፈሻ ክንሪኦ ከለና ግን ብፍወሳ ኢልና ተጠርነፍና ይሓይሽ። እንታይ ማለት እየ? ፍወሳ ክበሃል ከሎ ናይ ኣእምሮ ፍወሳ ኣሎ፣ ናይ ጭዋዳታትን ናይ ኩሉ ውሽጣዊ ፍወሳታት ኣሎ፣ ናይ ሕማም ፍወሳ እውን ክኾን ይኽእል ማለት እዩ። ግን ብሓፈሻ ግን ንሓደ ነገር ማሳጅ ጌርካሉ ማለት ንሓደ ሰብሲ ገለ ነገራት ጌርካ ኣለኻ፣ which is ገለ ፈዊስካዮ ኣለኻ ማለት እዩ። ማሳጅ ዝተፈላለዩ ሓገዝቲ ዓይነታት ዘይቲ ብምጥቃም፣ ብምድራዝ ወይ እውን ብምትንካፍ ነንዝግብኦ ዝተፈላለየ ሜላ ምጥቃም ከም ዘድልን ካብ ዝቐለለ ክሳብ ሓይሊ ወሲኽካ ዝካየድ ምትንካፍ ምህላውን እዩ ዝግለጽ። ክርኢ ክነብሎ ከለና ማሳጅ ሰለስተ ክፍልታት ክንጥርንፎ ይሓይሽ። እቲ ቀዳማይ ክፍሊ ምዝናይ ይበሃል ወይ ከዓ ሪላክሴሽን ማሳጅ ይበሃል። እቲ ካልኣይ ክፍሊ ከዓ ቴራፒ ማሳጅ ወይ ከዓ ፍወሳ ማሳጅ ይበሃል። እቲ ሳልሳይ ከዓ ቢዩቲ ማሳጅ ወይ ከዓ መመላኽዒ ማሳጅ ይበሃል። እዚኣቶም ክፍልታት ክኾኑ ከሎ ኣብ ውሽጡ ብዙሕ ዓይነት ቴክኒክስን ዓይነታትን ማሳጅን ኣለዉ። ሕጂ ንኣብነት እቲ ምዝናይ ወይ ከዓ ሪላክሴሽን ንብሎ፣ እዚ ሰብ እዚ ሓደ ዓሚል መጻካ እሞ ሰውነተይስ ድኽምክም ኢለ እንድሕር ኢልካ፣ ቀንዲ ኣብ ጭዋዳ ዘተኮረ ስለ ዝኾነ ነቲ ጭዋዳ ከም ዘዕርፎ ክትገብረሉ ከለኻ ተዛንዩ ኣሎ ማለት እዩ። ገሊኡ ሰብ ከኣ ኣሎ፣ ንኣብነት ናይ ኣእምሮ ስራሕ እንድሕር ኮይኑ ይደክም እሞ መጺኡ ማሳጅ ደልየ እንድሕር ኢልካ፣ ንዕኡ ዘድልዮ which is ኣብ ኣእምሮ ዘተኮረ ነርቬቲክ ዝኾነ ወይ ከዓ ሰንሰዋል ዝኾነ ዓይነት ወይ ከዓ ሰንስ ዝህበካ ማሳጅ እንድሕር ጌርካሉ፣ ምስኡ ከዓ ክላሲክ ሙዚክ ጌርካ፣ ስሎው ዓይነት ክላሲክ ሙዚክ ኒን ዝብል ኮይኑ እቲ ናቱ ፍሪኩንሲ ፍሎው ይገብር። ንስኻ ከዓ ልክዕ ምስኡ ማሳጅ እንድሕር ጌርካሉ እቲ ሰብ እቲ በዚ ይሰምዕ ኣሎ፣ ከምዚ ናቹራል ዝኾነ ሙዚቃ ይሰምዕ ኣሎ። በቲ ትደርዞ ዘለኻ ኣወሃሂዱ እቲ ሰብ እቲ ኣእምሮኡ ይዛነ ማለት እዩ። ስለዚ እዚ ሪላክሴሽን ይበሃል። ቴራፒ ከዓ እዚ ከዓ ፍወሳ እዩ። እዚ ከዓ ገሊኡ ሰብ ሕቖይ ቀንዚኑ ክብለካ ከሎ ኣብ ማስልስ ዘተኮረ ወይ ከዓ ጭዋዳታት እዚ ደንዚዝኒ ቃንዛ ገይርኒ ክብል ከሎ፣ ዋትኤቨር ካልእን እንድሕር ኮይኑ፣ ነዚ ነቲ ቀንዲ ደልይዎ ዘሎ ምኽንያት ዘተኮረ ማሳጅ ትገብረሉ፣ which is therapeutic። እቲ ሰብሲ ከመይ ገይሩ ከም ዝፍወስ፣ ካብቲ ዘለዎ ቃንዛ ምድንዛዝ ከመይ ኢሉ ከም ዝፍወስ ኢልካ ክትገብረሉ ከለኻ እዚ ቴራፒ ይበሃል ማለት እዩ። ሰርድ ዋን ከዓ ቢዩቲ እዩ። እዚ ቢዩቲ እዚ እንታይ እዩ? ቀንዲ ኣብ ቆርበት ዘተኮረ ኮይኑ፣ ብዙሓት ደቂ ኣንስትዮ ኣለዋ ገጸን ይገብራ ማሳጅ። ሕጂ ናይ ገጽ ማሳጅ ደልየን እንድሕር ኣለዋ ኮይነን፣ ምስ ኢድ ሓዊስካ ብስክራፕ ድዩ በቲ ዝኾነ መመላኽዒ ወይ ከዓ ናቹራል ነገር ዘይትታት ጌርካ ወይ ከዓ ኣራንሺ ለሚን እንዳሓዋወስካ ምስ ባናና እንዳቀናበርካ ትገብሮ ማሳጅ ኣሎ። እዚ ሕጂ እቲ ቆርበተን ባህታ ወይ ከዓ ከምዚ ወዝ ዘለዎ ንክኸውን ዝግበር እዩ። እዚ ካብ ህጻንነት ክሳብ እርጋን ናብ ዘሎ ዕድመ ከም ዘገድስ ዝንገረሉ መስርሕ፣ ንህጻናት ቆርበቶም ክጥዕን ንጡፋት ንክኾኑ ዝሕግዝ ክኸውን ከሎ፣ ንእኹላት ሰባት ድማ ካብ ሕማም ይፍውስን ምዝናይን ዕረፍትን እውን ይህብ። ሕጂ ማሳጅ ክንሪኦ ከለና ብጣዕሚ ሰፊሕ እንድዩ። እሞ ንመን የገድስ ተኢልና ኸዓ ንኹሉ እዩ ዘገድስ። ካብ ቆልዓ ጀሚሩ ክሳብ እርግ ዝበለ ሰብኣይ ይኹን ሰበይቲ ንኹሎም የገድሶም እዩ። ጥራይ ንስኻ እቲ ዓይነት ኣገባብራኻ ኢኻ ትቕይሮ እምበር ንኹሎም ከም ዘገድሶም ሕጂ ኣብ ቆልዓ እንድሕር መጺኻ፣ ንቆልዓ ናቱ ዝኾነ ማሳጅ ኣሎ። ስፔሻሊ ኣቦኡ ወይ ኣዲኡ፣ ስፔሻሊ ኸዓ ኣዲኡ ማሳጅ ክትገብረሉ ከለኻ፣ ሓደ እሱ ደስ ዝብሎ፣ እታ ኣደ እውን ፍቕሪ ትልግሰሉላ። እቲ ሳልሳይ ቀንዲ ግን እቲ ማሳጅ ክትገብረሉ ከሎ ሓደ ኣብቲ ቆርበቱ፣ ነቲ ቆርበት ጥዕና ህልዎ፣ ካልኣይ ከኣ ኣብቲ ጭዋዳታት ድዩ ኣብቲ ነርቨቲካ ቆልዓ ስለ ዘሎ፣ እቲ ብንእሽትኡ ከሎ ማሳጅ ይግበረሉ ስለ ዘሎ፣ እቶም ኒውሮሎጂካል እንታይ ይገብሩ፣ ዲቨሎፕ ይገብሩ፣ እቶም ነርቭታትሲ ይነቕሑ እሞ፣ ስለዚ እቲ ቆልዓ ኣክቲቭን ኤንድ ሶሻልን ክኸውን ይገብር ማለት እዩ። ኤንድ ኣብ መንእሰይ ከኣ ድኻም ኣለዎ፣ ገሊኦም ጉልበት ስራሕ ኣለዎ፣ ገሊኦም ከኣ ከምዚ ዓንተይ ዝበልኩኻ ናይ ኣእምሮ ቁርተይ ዲፕሬሽን ህልዎ እሞ ነዚኣቶም ንኽዛነ ዝግበር ከኣ ናቱ ዝኾነ ማሳጅ ኣሎ። ንኣረግቶት ከኣ ከምዚ ከም መንእሰይ ስፖርት ገይሩ ከጥርዮ ዝኽእል ኣይህልውን ይኸውን፣ ወይ ከኣ መግቢ በሊዑ ከምዚ ናይ መንእሰይ ቀልጢፉ ኣይሓቅቕን ይኸውን። ሕጂ ነዚ ስራሕ እዚ ወይ ከኣ በቶም፣ እንታይ እዩ ዝበሃል፣ በቶም ብላድ ትራንስፈር ንክገብር ኣብ ቦቦቶም ኣብ ጭዋዳታት ድዩ ኣብቲ ዝብጻሕ ንክበጽሕ ማሳጅ ክግበረሎም ከለኻ እንታይ ይኾን ኣሎ ማለት እዩ? እቶም መኣዛታትን ኦክስጅንሲ ኣብ ቦቦቶም ከም ዝበጽሕ ትገብረሎም ኣለኻ። ስለዚ ንኣረግቶት ከኣ እንታይ ሂቦም? ዕረፍቲ ሂቦም፣ እሱ ገይሮም ከኣ ድቅስ ክብሉ ከለዉ ከኣ ጽቡቕ ድቃስ ከም ዝድቅሱ ይገብሩ ማለት እዩ። ነፍሰ ጾር ካብ ፈለማ ብሓፈሻ፣ ብፍላይ ከኣ ኣብተን ዳሕሮት ኣዋርሕ ግቡእ ምክትታል ሕክምናን ብተወሳኺ እውን እኹል ዕረፍትን ብእግሪ ምጉዓዝን ኣገዳስነቶም ዓብዪ ምዃኑ ተፈሊጡስ ብዙሓት ነፍሰ ጾራት ዝጥቀማሉ ኣገባባት እዩ። ማሳጅ እውን ሓደ ካብ ሓገዝትን ኣገደስትን ብምዃኑ፣ ምኽሪ ሓካይም ተወኪስካ ምስ ዝካየድ ከኣ ዓበይቲ ጥቕምታት ከም ዘለዎ እዮም ክኢላታት ዘመልክቱ። ንጥንስቲ፣ ብፍላይ ኣብዚ ሃገርና ክንሪኦ ወይ ከኣ ክንጽዕተሉ ደሊና ዘለና ቀንዲ ንነፍሰ ጾር እዩ። ካልኦት ኣሎ እንዶ፣ ብፍላይ ኣብ ነፍሰ ጾር ብዙሕ ትሪትመንት ኣብ ገዛ ትገብሮ ትሪትመንት ክህሉ ይኽእል ከይህሉ፣ ብሓፈሻ ክንሪኦ ከለና ግን ኣብ መብዛሕተን ደቂ ኣንስትዮ እንድሕር ሓቲትካየን፣ በቃ እተን 9 ወርሒ ከም ምሕላፍ ሓልፋ እታ ሕክምና ከኣ ኣብቲ ዝበልዎን ይበጽሕ። ግን ኣብ ገዛ ዝግበር ትሪትመንት ኣሎ። እዚ ሕጂ ሓደ ካብኡ ማሳጅ ዝበልናዮ ማለት እዩ። ማሳጅን ምንቅስቓስን። ኣብ ሃገርና ተለሚዳ ዘላ እንታይ እያ? ዎክ ምግባር እያ። ምስ በዓል ቤተን ወይ ምስ መሓዙተን ዎክ ይገብራ። እሱ ጽቡቕ እዩ። ግን ምስ መጻኻ ከኣ እግርኻ ኣብ ማይ ጌርካ፣ ኣብ ማይ ጌራ ተጸንሕ ንሓደ 10 ደቂቕ፣ ርብዒ ሰዓት፣ ዘን ሽዑ ማሳጅ ክትገብረላ ከለኻ እግራ ሪፍሬሽ ይገብራ ማለት እዩ። ስለዚ ናብቲ ቀንዲ ኣርእስቲ ክኣቱ ምእንታን ማሳጅ ንነፍሰ ጾርሲ ብጣዕሚ ኣገዳስነት ዘለዎ ምኽንያት ሓደ እንታይ እዩ? ሓደ ብፍላይ ኣብ ድቃስ ንገሊአን ክኣብየን ይኽእል እዩ። ንገሊአን እውን ብፍላይ ቦካራት እንድሕር ኮይና ወይ ከዓ ፈለማ እዩ ንጥንሲ እንድሕር ኮይነን ከዓ ንዐን ከሸግረን ይኽእል እዩ። ካልእ ኣብ ጭዋዳታት ከዓ ቃንዛ ክገብረለን ይኽእል እዩ። ካልእ እውን ኣብ ሕቖአን ከዓ ናይቲ ምውጣር ናይቲ ከብዲ፣ ብፍላይ እቲ ናይ ሉምባር ኤርያ ዝበሃል ከባቢ ውሽጥ ዝብል ስለ ዝኾነ ቃንዛ ከዓ ክገብረለን ይኽእል ናይ ሕቖ። ሕጂ ማሳጅ ክትገብረለን ከለኻ ነዚ ኩሉ እንታይ ይገብር ማለት እዩ? ሪሊፍ ወይ ከዓ ጥዕና ከም ዝህብ ይገብረለን ማለት እዩ። ከም ኩሉ ዓይነት ሞያ ማሳጅ ዘካይድ ሰብ እውን ቀዳማይ ድሌትን ተበግሶን ዘለዎ ኮይኑ ግቡእ ትምህርቲ ዝወሰደ፣ እቲ ዝለዓለ ግን ልቦናን ዲሲፕሊንን ዝሓትት ሞያ ምዃኑ ምፍላጥ ከም ዘድሊ እዩ ዝሕበር። ምኽንያቱ ዘይግባእ ምትንኻፍ ብዙሕ ሳዕቤን ዘምጽእን ብተወሳኺ እውን ኣበይን ስለምንታይን ንመንን ትትንክፎ ትደርዞን ክትፈልጥ ስለ ዘሎካ። ማሳጅ ዝኾነ ሰብ ክገብር ይኽእል እዩ፣ ግን ብዲሲፕሊን ከኣ ኣለዎ። ሓደ ድሌት ዘለዎ ንማሳጅ ንክገብር ወይ ከኣ ማሳጅስት ክኸውን እንድሕር ኮይኑ ሆቢ ክህልዎ ኣለዎ ወይ ድሌት ክህልዎ ኣለዎ። እዚ ከም ቀዳማይ፣ ምኽንያቱ ደስ ዝበሎ ክሰርሓሉ ስለ ዘለዎ። ካልኣይ ከኣ ዲሲፕሊን ብጣዕሚ ኣገዳሲ እዩ። ብፍላይ ኣብ ገለ ገለ ሰባት ቅርብ ኢልካ ትሓቶም እንታይ እዩ ማሳጅ ተልካዮም ምስ ስድነት ጥራይ እዮም ዘተሓሕዝዎ። እንታይ እዩ ከኣ እቲ ምኽንያት? ምናልባት ከምኡ ይፈልጡ ኾኑ ወይ ዝረኣይዎ ክኾኑ ይኽእሉ። ማሳጅ ግን ከምኡ ኣይኮነን። ወላ ኣበጋገስኡ ወላ እቲ ሂስትሪ ናቱ 3000 BC ከባቢ እንዲ ተጀሚሩ ኣብቱ ኣራውንድ እቲ ንቴራፒ ወይ ከዓ ንፍወሳ ኢሉ ተበጊሱ ማለት እዩ። ስለዚ እቲ ማሳጅስት ዝበሃል እዚ ነገር እዚ ክፈልጥ ኣለዎ መጀመርታ፣ ሽዑ ዲሲፕሊን ፐርሰን ክኾን ኣለዎ። ካብ ኣከዳድኡ ጀሚርካ ወዲ ይኹን ጓል ብዘየገድስ ቦዲ ዓይነት ወይ ከዓ ኣብ ነብስኻ እዚ ጥብቕ ዝብለካ ክዳን ክገብር የብሉን። ኣዋልድ ተኾይኑ ከዓ ኩሕሊ ብዙሕ ክገብራ የብለንን። ኤንድ እንታይ ዝበሃል ናይ እዝኒ ንውሕ ኢሉ ነቲ ሰብ ይርብሾ ስለ ዝኾነ፣ ካልእ እውን ክፍት ዝበለ ወይ ከዓ ቪ ሼፕ ኮይኑ ኣጥባተን ዘርእየን እውን ክኸውን የብሉን። እንታይ ደኣ ጋውን ኣለወን ንዐን ወይ ከዓ ማልያ ኮይኑ እንታይ ዝበሃል ምስ ነብስኻ ጥብቕ ዘይበለ ኮይኑ እንደገና ከዓ ኣጥባት ዘየርእን ክኸውን ዝበለጸ። ጨጉሩ ከማኒ ክፍታሕ የብሉን፣ ተታሒዛ ንድሕሪት ክትተሓዝ ኣለዋ። እዚ ሕጂ ሓደ ካብቲ ዲሲፕሊን እዩ። ብዓብዩ ከዓ እቲ ዘ ወይ ኦፍ ኣዘራርባኻ፣ እቲ ሰብ እንታይ ደልዩ ከም ዘሎ መጀመርታ ክትርድኦ ኣለካ። ሪላክስ እንድሕር ደልዩ ኣለዎ እንድሕር ኮይኑ ሪላክስ ክትገብረሉ ኣለካ። መጀመርታ ሓደ ሰብ ክደርዝ እንድሕር ኮይኑ እሞ ከዓ እቲ ፉል ቦዲ ማሳጅ ወይ ከዓ ንምሉእ ኣካላት ክትደርዞ እንድሕር ኮይንካ ዘይትንከፉ ኣለዉ ወይ ከዓ ከምዚ ክሕሰዩ ክድረዙ ዘይግብኦም ኣለዉ። መለጋግቦታት ከም በዓል ብርኪ፣ ዓንካር ዓንካሪተ፣ ዓንዲ ሕቖ ብምልኦም እዚኣቶም ነቲ ሰብ ዝሃስይዎ እዮም። ምስ ልምዲ ከዓ ብፍላይ ክሃስይዎ ይኽእሉ እዮም ማለት። ስለዚ ኣብዚ መለጋግቦታን ጅማውትን ኣተኩር ኣቢልካ ክትደርዝ ወይ ከዓ ግዜ ሂብካ ክትደርዝ እዚ ናቱ ዲስኣድቫንቴጅ እዩ። ሳዕቤንሲ ይበዝሕ፣ ሕማቕ ሳዕቤን ኣለዎ። ካልእ ከዓ ኣብ ሕማማት ከዓ ኣለዎ። ሓደ ከም በዓል ደም ብዝሒ፣ ደም ብዝሒ ማሳጅ የድሊ፣ ግን መጠናዊ ዝኾነ ንዕኡ ዝኸውን ማሳጅ ኢኻ ትገብረሉ። ተበዚሕዎ ነቶም ብላድ ፕሬሸር፣ ነቶም ሻምብቆታት ደም የጨንቕዎ ስለ ዘለዉ ክህስየካ እውን ይኽእል እዩ። ካልእ ሽኮርያ ዘለዎ እንድሕር ኮይኑ ኣብቲ ቆርበት ዘይቲ እንዳብዛሕካ ማሳጅ ክገብር ጽቡቕ እዩ። ካልእ እዚ ናይ ልቢ ጸገም ዘለዎም እንድሕር ኮይኖም፣ ናይ ልቢ ጸገም ከዓ ማሳጅ ተዘይገበርካሉ ዝበለጸ ከይዱ ሕክምና ክከታተል እምበር ማሳጅ ክሃስዮ ስለ ዝኽእል፣ ከምኡ ከዓ ካንሰር እዚኣቶም ኣለዎ ማለት እዩ። ካልኦን ዓይነት ሕማማት እውን ኣለዎ። ሕጂ ሓንቲ ግን ክብላ ዝደሊ፣ ንኣብነት ከምዚ ኦስቲዮፖሮሲስ ዝበሃል ኣሎ። እዚ ናይ ፍኹሳት ዓጽሚ ገለ ማሳጅ የገድሶም እዩ። ግን እቲ ማሳጅ እቲ ፍኹስ ዝበለ ማሳጅ ተገበሩ ዝበለጸ፣ ፎኪስ ዓይነት ማሳጅ እንድሕር ገይሮም፣ እቲ ብላድ ሰርኩሌት ስለ ዝገብር ዘሎ፣ እቲ መኣዛታት ወይ ከዓ ከም በዓል ካልሽየም ገለ ካብቲ መግቢ ዝተረኽበ ናብቲ ዓጽሚ ቅልጥፍ ኢሎም ክኣትዉ ስለ ዝኽእሉ ነቲ ዓጽሚ ይጠቕሙ እዮም። ግን ብርትዕ ወይ ከዓ ሕይል ዝበለ ማሳጅ እንድሕር ጌርካሎም ግን ክህሰዩኻ ይኽእሉ እዮም ማለት እዩ። ማሳጅ ከም ቃል ኣብ ሃገርና ካብ ዝመጽእ ውሑድ ግዜ ኣቑጺሩ እኳ እንተሃለወ፣ ገለ ካብ ንጥፈታቱ ግን ብብዙሕ መንገዲ ኣብ ሕብረተሰብና ክዝውተር ጸኒሑን ኣሎን። ከም ጥሽ ምውባእን ሕኛን ገለ ካብኡ እዩ። ኣብ ዓድና ካብ ቀደም ዝነበረ ዝግበረሉ ዝነበረ እዩ። ንኣብነት ጥሽ ንባዕሉ ሓደ ካብቲ ቢዩቲ ማሳጅ ዝበሃል እዩ። ሕጂ ኣብዚ ሞደርን ማሳጅ እንታይ እዩ? ኣብ ካብቲ ቢዩቲ ሳውና ስቲም ይኣቱ እዩ። ቢዩቲ ማሳጅ ደልየ እንድሕር ኢልካ ሳውና ስቲም ይጠቓለል እዩ። ኦኬ፣ ኣብ ሃገርና ከዓ ጥሽ ከዓ ምስ ቢዩቲ ማሳጅ ክኸይድ ይኽእል እዩ ማለት እዩ። ኣዴታትና ብፍላይ ኣብ ዓዲ ዘለዋ እንድሕር ርእይ ኣቢልናየን፣ እቲ ቀደም ዝገብርኦ ዝነበራ ሕኛ ምግባር፣ ብሕኛ ጌርካ ምሕጻብ ኣሎ፣ ዘይቲ ኣውሊዕ ጌርካ ምልካይ ኣሎ፣ ዘይቲ ስምስም ጌርካ ምልካይ ኣሎ። ሕጂ እቲ ዝሸሓኸረ እግረን ኢደን ገጸን ወላ ደኣ ይኹን እዚ ናይ ጸሓይ ናይቲ ስራሕ ደኣ ናይቲ ገዛ ስራሕ ገለ ክኸውን ይኽእል እምበር፣ ቆርበተን ኩሉ ግዜ ዘይቲ ስምስም፣ ዘይቲ ኣውሊዕ ዝጸገበ ስለ ዝኾነ ኩሉ ግዜ ወላ እርግ ትበለሲ ኣብቲ ናይ ኣእዳዋ ገለ ልምጽምጽ ዝበለ እዩ፣ ናይቲ ዘይቲ ምኽንያት ማለት። ስለዚ እዚ ወላ ማሳጅ ኣይበሃል ደኣ እምበር፣ ኣብዚ ሕጂ እዋን ክንሪኦ ከለና ሓደ ካብቶም ቢዩቲ ማሳጅ ዝበሃሉ እዩ ማለት እዩ። ካልእ ከዓ ምስኡ ቁርተይ ዝተሓሓዝ ከዓ ኣቦታትና ካብ ማሕረስ ይሓርሱ እሞ ንገዛ ክኣትዉ ከለዉ እተን ኣንስቲ ወይ ከዓ ኣንስቲ ናቶም መጀመርታ ማይን ዝቕርባ ቅድሚ ኩሉ እንታይ ዝበሃል ነይሩ? እግርኻ ኣብ ማይ እንድሕር ኣእቲኻዮስ እቲ ድኻምስ ብኡ ገይሩ እዩ ዝወፀልካ። እዚ ከዓ ሓደ ካብቶም ሪፍለክሶሎጂ ማሳጅስት ዝበሃሉ ዘፅንዕዎ እዮም፣ ወይ ከዓ ሪፍለክሶሎጂ ማሳጅ ይበሃል። ሓደ ተጠቃማይ ማሳጅ ክኸውን ዝደሊ ሰብ ፈለማ ጽሬት ኣካላቱ ክሕሎን ክፈኽሶን ግድን ኣካላቱ ብግቡእ ክሕጸብን ነብሱ ከይኣሰረ እንተተዛንዩን ጥራይ እቲ ዝደልዮ ረብሓ ከም ዝረክብ እዮም ክኢላታት ካብ ተመክሮኦም ዝመኽሩ። መጀመርታ ሻወር ክገብር ብግዲ እዩ። ምኽንያቱ እቲ ሻወር ምግባር ወይ ከዓ ሰውነትካ ምሕጻብ ሓደ ሃይድሮቴራፒ እዩ። ሓደ ሰብ ሰውነቱ እንድሕር ተሓጺቡ ይርድኦ እዩ፣ ንዕኡ ፍኹስ እዩ ዝብሎ። ስለዚ ከም ሃይድሮቴራፒ ስለ ዝኾነ ቅድሚ ማሳጅ ሻወር ወይ ከዓ ሰውነት ክሕጸብ ከም ዘለዎ ሓደ። ካልኣይ ከዓ ናብቲ ገዛ፣ ናብቲ ዓራት ቅድሚ ምድቃሱ ከዓ እታ ሽጎማነ ዝደረዘላ እሳ ክኣልያ ኣለዎ። ምስ ደቀሰ ንሓደ 5 ደቂቕ ዝኸውን ብሓድሽ ሽጎማነ ጌርካ ከተማምቖ ኣለካ። ሽዑ ምስ ተማምቖ ንሱ ክገብሮ ዘለዎ ሕጂ ብዚ ሓደ ነብሱ ክኣስር የብሉን፣ ክትነግሮ ስለ ዘለካ ማለት እዩ። ምኽንያቱ ነብሱ ተኣሲርዎ እስኻ ማሳጅ እንድሕር ጌርካሉ፣ ንጽባሒታ ስራባ ክስምዖ ስለ ዝኽእል ማለት እዩ። ስለዚ ነብሱ ኣውዲቑ ወይ ከዓ ነብሱ ፈንዩ ክዳሎ ከም ዘለዎ፣ ካልኣይ ከዓ ክዕመት ከም ዘለዎ። እቲ ምዕማት ንምንታይ ይጠቅም? ሓደ በዚ ሙዚቃ ክሰምዕ ስለ ዘለዎ፣ ካልኣይ ከዓ እቲ እስኻ ትትንክፎ ዘለኻ ኤርያታት ሲ ሰንስ ክገብሮ ኣለዎ። እቲ ሙዚቃን እቲ ሰንስን ኣወሃሂዱ እዩ ንዕኡ ምዝናይ ዝህቦ ማለት እዩ። ሓደ ካብ ዕላማታት ማሳጅ ምዝናይ እዩ። በዚ እውን እቲ ማሳጅ ዝካየደሉ ቦታ ጽሩይ፣ ብግቡእ ዝተመላኽዐ፣ ፍኹስ ዝበለን ክኸውን ኣለዎ። ምኽንያቱ ነቲ ተጠቃማይ ካብ ናይ ምዝናይ መንፈስ ዘየውጽኦ ክኸውን ስለ ዘለዎ። ዌል ዴኮሬት ወይ ከዓ ጽቡቕ መልክዕ ዘለዎ ክኸውን ኣለዎ። ብፍላይ እቲ መናድቕ ኣርት ዴኮ ክኸውን ኣለዎ ወይ ከዓ ሃሳስ ዓይነት ሕብሪ ኮይኑ ከም በዓል ጻዕዳ፣ ቀጠልያ ካልኦትን ግን ህስስ ዝበለ፣ ምኽንያቱ ደሚቕ እንድሕር ኮይኑ ነቲ ሰብ ክኸብዶ ስለ ዝኾነ ሃሳስ ዓይነት ሕብሪ ክኸውን ኣለዎ። ካልእ ኣትክልቲ ክህሉ ኣለዎ። ሓፈሻዊ ደቂ ሰባት እንታይ ኢና ንደሊ? ምስ ናቹራል ነገር ወይ ከዓ ምስ ባህራዊ ነገር ዝተሓሓዝ ስለ ንደሊ፣ ኣቑጽልቲ ዘለዎ ክኸውን ከዓ ዝበለጸ እዩ። እዚታትን ተሓዊስዎ እንደገና ከዓ ዲም ላይት ክኸውን ኣለዎ። ምኽንያቱ ልቺ ድምቕ ተይሉ እቲ ሰብ ናብቲ ልቺ ክስረቕ ስለ ዝኽእል ዲም ላይት ክኸውን ኣለዎ። ብዝያዳ ካብ ታሕቲ ንላዕሊ ዝሃርም ላይት ክኸውን ኣለዎ። ስለዚ ዲም ክኸውን ከሎ እቲ ዲም ከዓ ሕብሪ ዘለዎ ክኸውን ምስቲ ገዛ፣ ምስቲ መንደቕ ናይቲ ገዛ ክሰማማዕ ኣለዎ። እዚታት ተወሃሂዱ ነቲ ሰብ ጽቡቕ ሪላክስ ክህቦ ስለ ዝኽእል ከምዚ ዓይነት ገዛ ክኸውን ዝበለጸ። በዓል ሞያ ማሳጅን መምህርን ዝኾነ ሳሙኤል ነቲ ንሱ ዝፈልጦሞ ዓብዪ ጥቕምታት ዘለዎ ማሳጅ ኩሉ ሰብ ፈሊጡ ብግቡእ ክጥቀመሉ ካብ ዝብል ተበግሶ መጽሓፍ ከዳሉ በቒዑ ኣሎ። እዛ ብስእሊ ዝተሰነየት መጽሓፍ ድሮ ኣብ ኩለን ኣብያተ መሸጣ መጽሓፍቲ ተዘርጊሓ ኣላ። ዕላማኣ ኸኣ ኩሉ ሰብ ፈሊጡ ኣብ በቤቱ ንኽጥቀመላ እዩ። ሓደ ኣፍልጦ ኣብ ሃገርና ማሳጅ እንታይ እዩ ጥቕምታቱ፣ እቲ ኣገዳስነቱ ኣየን በዝሕ ወይ ኣበይ ዘተኮረ እዩ ንኽፈልጠለ ንኽፈልጥ ህዝቢ ደልዮ። ካልኣይ ከኣ ኣብ ገዛኻ ከኣ ነንሓድሕድካ ማሳጅ ክትገብር ከኣ ደስ ዝብለካ። ምኽንያቱ ሓደ ሰብ ድኽም ኢሉ እንተመጺኡ ኩሉ ግዜ ሕቖ እንድሕር ደኣ ትሪት ተዘይጌርካዮ ናይ ጉልበት ስራሕ ከኣ ትገብር እንድሕር ኮንካ ዋን ደይ ሕቖ ክህሰየካ ይኽእል እዩ። ኣብቲ ዕረፍቲ ዝረኸብካዮ ግን ሓውኻ ድዩ ሓፍትኻ ኣዴኻ ወይ ኣቦኻ ወይ ሰበይትኻ ዝኾነ ሰብኣይካ ክኸውን ይኽእል ማሳጅ እንድሕር ገይርልካ ናቱ ጥዕና ዝህቦስ ኣለዎ ማለት እዩ። ስለዚ እቲ ካልኣይ ከዓ ኣብ ገገዛኻ እሱ እንዳረኣኻ እቲ ማሳጅ ክትገብር ከዓ ኢለ ዝፀሓፍካዮ ማለት እዩ። ማሳጅ ብብዙሕ ሰብ በቲ ኣሉታዊ ጎኑ ጥራይ ክረአ ብምጽንሑ ከምቲ ዝግባእ ሰባት ንኸይጥቀምሉ ዓንቂፉ እዩ። ምስ ግዜ ግን ኣፍልጦ እናዓበየ መጺኡ ኣሎ። በዚ ፈሊጥካ በቲ ዘገድሰካ እወታዊ ጎኑ ምጥቃም ረብሕኡ ዓብዪ ምዃኑ እናነጸረ ዝመጸሉ እዋን ዝበጽሐ ይመስል። ማሳጅ ከዓ እቲ ናቱ ፖዘቲቭ ነገር ይበዝሕ። ብፍላይ ብጽቡቕ ነገር ወይ ከዓ በዚ ዝበልናዮ ዲሲፕሊን ነገር እንድሕር ተጠቂምካሉ ኩሉ ኣእምሮኣውን ኣካላውን ወላ ኣተሓሳስባውን ሶሻል ናይ ምዃን ተኽእሎ ኣሎ። ሓደ ነገር ክነግረካ እንታይ ሓደ ሰብ ንሓደ ሰብ እንድሕር ተንኪፍዎ ዝህቦ ፊሊን ኣሎ። ታች ኩሉ ግዜ ፊሊን እዩ። እቲ ፊሊን እቲ ከዓ ፖዘቲቭ ፊሊን እዩ። ምኽንያቱ ሓደ ሰብ ክትንክፎ ከሎ ንኣብነት ሓደ ርእሲ ምትሓት ዘለዎ ሰብ እንድሕር ኮይኑ ማሳጅ እንድሕር ጌርካሉ እቲ ቀዳማይ ዝሓስብ እንታይ እዩ? እዚ ሰብ እዚ ንዓይሲ እንታይ ኮይነ ክሳብ ክንዲ ዝደርዘኒ ኢሉ ሲ ፖዘቲቭ ኣተሓሳስባ ንክሓስብ ጌርካዮ ኣለኻ ማለት እዩ። ስለዚ ወላ እቲ ናቱ ኣእምሮኡስ እንታይ ጌርካዮ ኣለኻ? ገለ ለውጥታት ጌርካዮ ኣለኻ ማለት እዩ። ስለዚ ኣብ ከምዚ ዓይነት ኣተኩሮ ክንርኢ።